መንግስቱ ኡጋንዳ መዝግቦም ይልና በዚህ ወይ እንዳበልና ኤርትራውያን በሙሉም ፍተሻ ግበረሎም ይዝብል ዜና አዲስ አበባ ውስጥ የሚገኙ ኤርትራውያን በጠቅላላ ፍተሻ እንዲደረግባቸው $5,000 ካብ ኤርፖርት ሓዲርና አጥዮምናው ኣብ ሓንቲ ዕሽግ ትገዛ ፓስፖርት ይምሶም ይሓዲሩ ጽባሕቱ ጎተራ ሚግሬሽን ሰላም ከመይ ትኾኑ ጋይስ ካፊሊን ሎም አንተ ካብ ስፍል ያገዳስ ብልኩ ሓበሬታ ተሚሰልኩ ሰሞዳቶም ሳይጽንሑ ከም ትልሙድ ላይክ ምግባር ጀምሮ ላይክ አይትረስዑ ሎም አንተ ከም ስሪወሩ ለኹም ብማሊ አርሰናል ኢና ዛ ቪዲዮ ዚያን ሰርሐ ዘለና ምክንያቱ 16 ዓመት 16 ዓመት ይዝ ደረጃና ቻምፒየንስ ሊግ ዝርከብ ዘሎ ስለዚ ይግባናይ እንኳ ሓጎሰኩም ደገፍት አርሰናል እንኳ ሓጎሰኩም ይግባና ይሰዝጋ ሳምና ሎም አንተ መደብ ንኺ let's go chipo kafiri ስለዚህ ጋይስ ነመጀመሪያ ሓበሬታና ብዛዕባ ኤርትራውያን ኣብ አዲስ አበባ ካብ አዲስ አበባ ክወጹ ወይ ናብ አዲስ አበባ ካቱ ዘጋጥሞም ዘሎ ኣብ ኤርፖርት ዘጋጥሞም ዘሎ ሽግር ዝምልከት ዝወጽ ሓበሬታ እዩ እዚ ምናልባት ቅድሚ ሕጂውን ተዛሪብናሉ ነርና ኢና ኣብ ኤርፖርት አዲስ አበባ ኤርፖርት ብፍላይ ካኒ ፓስፖርት ካና ኤርትራ እንድሕር ኮይኑ ካብ ሕጊ ወጻኢ ብዙሕ ይኽፍሎም ክትኣቱ ከለኻ ክፍሉኻ ክትወጽእ ከለኻ ክፍሉኻ ፓስፖርትኻ ሕድጎኻ ካልእ ክሳብ ማእሰርቲ ዝበጽሕ ሽግራት እውን የጋጥም ማለት እዩ እዚ ምናልባት ቅድሚ ሕጂ ብኸፊል ዝዝረበሉ ዝነበረ እዩ ኣብዚ ሕጂ እዋን ካኒ ካልእ ማዕክናት ዜናታት እውን ነዚ ክዝርግሖ ጀሚረን ኣለዋ ወይ እውን እዚ ሽግር ዘጋጠሞም ሰባት ናብ ሜድያ ከውፅኦ ጀሚሮም ኣለዉ ማለት እዩ ብዛዕባ ዝምልከት ሓበሬታ ዝወፅእ ከስማዓኩም ኣው ገንዘብ ክኸፍሉ ከም ዝሕተቱን ንቢቢሲ ክሕብሩ ጸኒሖም ኣለዉ እቶም ቃሎም ዝሃቡና በረርኦም ክሳብ ዝሓልፍ ፓስፖርቶም ከም ዝሕደጉን ከይፈተው ድማ ኣሽሓት ዶላራት ከፊሎም ንኽወጹ ከም ዝግድዶምን እዮም ትኹነታት ዝገልጽዎ ብተመሳሳሊ ረዘና ሃይለ ዝተባህለ ኤርትራዊ ነጋዳይ ድማ እዚ ሕጂ ብጀካቲ ኣብ አዲስ አበባ ምናልባት ኣብ አዲስ አበባ ጸኒሕኩም ኣብ አዲስ አበባ ፓስፖርት እንድሕር ተቐቢልኩም ዝኽፈል 4000 ገሌልና ቅድሚ ሕጂ ንዛረበሉ ዝነበርና ካብ ወጻኢ እዚ ናልባት ተመላለስ እንድሕር ኮይንኩም ፓስፖርትኩም ናይ ኤርትራ ጥራይ እንድሕር ኮይኑ እሕዲጎም ካልእ ከኽፍልኩም ብሓፈሻ ንኽትወጽእ ከኽፍሉኻ እዮም ዝግደዱ ዘሎ ማለት እዩ ብዛዕባ እዚ ከምዚ ዓይነት ሽግር ዘጋጠሞ እዮም እዞም ሰባት ኣብ ሕጂ ዝረበሎም ዘሎ ገና ቪዙ ከይወደቕን ከሎ ኣብ ኣህጉራዊ መዓርፎ ነፈርቲ ቦሌ ወይ ክፈል ወይ እውን ትእሰር ብምባል ልዕሊ $5,000 ኣኽፊሎምኒ ኢሉ ንዝወረዶ ማእሰርትን ምንግልታዕን ንቢቢሲ ኣረዲኡ ወርሒ ሰዓት ዕለት 22 ካብ አዲስ አበባ መስመራ ትራንዚት ገረ ወጽእ ነይረ ቪዛይ ከወደቀ ሁሉ ማለት ገና ቪዛይ ወርሒ 10 ዕለት 3 ይወደቅ ነይሩ ቅድሚ ቪዛይ መውደቀይ መስመራ ከይድ ነይረ እንዳኸድኩ ከለኹ $160 ክፈሉ ናይ ቪዛ ሓድሽና ገሊኦም ዓበይቲዮም ትፈልጥዮም ከፍሉ ነይሮም ገሊኦም ካዘይ ከፍሉ ምለስ ነይሮም ኣነ ከፍል ነይሩ ቪዛይ ስለዘይ ወደቀ ኣይከፍል ሕጊ ከዓ ዝብል ናይ ርግጫቱ ኮይኑ $65 ኮሚየ ዝኸፍል ሕጂ እንታይ ሓድሽ ሕጊ መጽኡ ውዝ መጸክት ፓስፖርት ይወሲዱ 10 دقيقة طفل فلايت تعطل ماتيو أي تخيدنا هالصابة فيزا ستيكر ناي تشحن 23 أي تشحن 20 أب باسبورت تخيل بقى خد كفل خد تاعها أنت خفل $5,000 كاب إيربورت حاديرنا أتيومناو أب حنت عشق تكذا باسبورت يمسوم يحاديرو نصبحيتو قطرة ميجريشن هذا أكل ما تصدق حين 10 5 دقائق أو مساعتنا صغير مكي مرة ما يقول له قال يقول 5 تخفل ويتأثر كيدنا يا أسيرنا 5 سنوات أبيع بحال يتأثر بيت أدي غير رأيه كرسح ما يلا قليل كم قد عن تسر بيته ونخيل انا عقلي متصابني صباحيته مطني مقلشن خفل ذهب لني دحانا كفني بلين 3 شهور يحلو خبله مطرح عمل سيغا كابلن يخيل صباحيته مطني نو ابي يملن مو 4 تخفلك حراي مشيت كمتكانا ب 14 خفيله مشيت وص مرماري يله قال متيقل خفيله مسوطخو باسبورت يهبن حلقه سلازي يله صباح متيخا $1,000 تخفل 5,000 خونا مدن باسبورت هات شيخ كابيكم حجانا كبلو قحط مسيم ديولي بقى تخفلكم صوم ارتوان كده كيده لا تمارسكو اليوم ما باسبورت ابي ختم على ناب ايميغريشن ناب ايربورت قطر ايميغريشن هرا اسرع مع تزاك مالش مطرشا يخصص ناب فيدرال ناب قالن تا بوليس صبو ايديها بوخا مطرشا احنا غداينا يكون نبوها زغبرو مصطفى ان حيت لا شي حجي مت ناي فيزا حدش كتفل خاب تي ابا ايربورت سمعه عندنا وايد نا من تاي كان عندي فيزا لانه تخفل حدش فيزا انا 10 سنه اعطيك بكاينا حدش فيزا $240 تخفل حرايله تلاقي هي امس مسكفلكو باسبورت يراهم رصيد يراهم انت لا تيكيت مسقورتك ابا ايربورت باسبورتها رصيد كن بكاو سدي اتي ايربورت مع تيمس اخذت متي توستا باسبورتين كيس هذا بلو كيس كام سايلن انت راح اسكلي بس باسبورتها اللي اورو كده اوتوبوس ولنت افدقيتني ما تنخملس التنيكرش درا اخوسوا ازي بيلس انتاي ازي دامو سخف سغردو خابل تنببكو حقو ازي تقاطع خايس او خم تنبر عامتات سغردو كم زعتها ناي تقطر معلته انا زقطر معلتي لي ولا زدمسس معلتي لي اوه قمار تبلع هاي $4,000 ابتي غوترا الكاني غوترا ايميغريشن تكفل كلها بخمي ملك خفيل كاش ديها خفيل بتغلى 4,000 5,000
5340 كفيل له مالتي فيزيو يحررن نامنت ناي ورح ديانيرا وناي كلتا ورح نبلامو فيزيو يحررن سلازي آتي زوت زلو سبيزي زوم وحدش باسبور سقبل يكونن سلازي 5240 كفيل له حساب حجي إلكا أنا اسر بيت كله تبوكم حد سبيلهم كيلا كفيلاتهم مساوون رصيد حاتيتاتهم تأثيرو توسخون تأثيرو السوق قديت أنا خفل مالتي optimization وش تبان كلهم ግን ሕጊ ለቦሰን ከም ዝበልኩ ሕጂ እቲ ገበኛኛ ዘይገበኛኛ ሓርዮም ገይሮሞ ዘለዉ ምናልባት ኣብቲ ተኣሲርካዮ ዝነበርካ ካልኦት ተመሳሳሊ ጉዳይ ዝተኣስሩ ኤርትራውያን ነይሮም ዶ? ነይሮም ብዙሓት ነይሮም ኣዲኦም ተቁጠሮም ሓደ ምሳይ ኣነ ኣብኡ ምሳይ ዝድቅስ ነበረ ወዲ ቪልጅን እዩ ሰለስተ ግዜ ቪዛ ኣትዩ ናብ ኣዲስ ኣበባ ዝተወርሐ ገይረ ፅንሕኖ ከም ዝበልኩ ገንዘብ የብሉን ቫኬሽን ይመፅእ ዝኸፍል የብለን ንዑ 4 ኢሎም ገለ ዓገብ እዩ ዝግበር ዘሎ ስለዚህ ሓደ ካብቲ ኣብ ሚድያ ወፂኡ ዝተዛረበ ብምዃኑ እምበር ብጀካዚ ብዙሓት እዮም ከምዚ ዓይነት መዓልታዊ ኣብ ኣዲስ ኣበባ ወይ ኣብ ኤርፖርት ኣዲስ ኣበባ ኤርትራውያን ናይ ኤርትራ ፓስፖርት ዝሓዘ ሰብ ከምዚ ዓይነት ችግር ዘጋጥሞ ዘሎ ናብ ካልእ ሓበሬታ ምናልባት ምስ ናይ ኣዲስ ኣበባ ዝተሓሓዝካኒ እዚኣ ኣብዚ ሶሻል ሚድያ ብዙሕ ሼር ትግበር ዝነበረት ቪድዮ እያ እዚኣ መጀመርያ ከስማዕኩም እንግዲህ ቀጣዮቹ የአብይ አህመድ ተረኞች ደግሞ አዲስ አበባ ከተማ ውስጥ የሚገኙ ኤርትራውያን ሆነዋል ማለት ነው። ይህንን መልእክቴን አዲስ አበባ ከተማ ውስጥ ለሚገኙ በጠቅላላ ኤርትራውያን ወገኖቻችን እንድታደርሱልኝ እጠይቃለሁ። በመጪው አርብና ቅዳሜ ከሁለት ቀን በኋላ ማለት ነው አዲስ አበባ ውስጥ የሚገኙ ኤርትራውያን በጠቅላላ ፍተሻ እንዲደረግባቸው እንዲሁም ያጠራጥራሉ የተባሉ ሰዎች በጠቅላላ ዲፖርት እንዲደረጉ ተወስኗል። በመሆኑም ኤርትራውያን የሆናችሁ አዲስ አበባ ውስጥ የምትገኙ ወገኖቻችን በጠቅላላ ቤታችሁ ያለ ጥሬ ገንዘብ፣ ጌጣጌጥ፣ ወርቅ እንደዚህ አይነት ማቴሪያሎች በጠቅላላ ከቤታችሁ እንድታሸሹ ጠይቃቸዋል። የመጀመሪያው ያገዛዙ ስራ በኢኮኖሚ እያንዳንዱን ሰው ሽባ ማድረግ ነው። እያንዳንዱን ሰው ከዛ በኋላ ደግሞ ተጠራጥሮ ያለውን በጠቅላላ በሻቢያ ወኪልነት እየመነጠረ ከኢትዮጵያ ለማስወጣት ነው ፍላጎቱ። በመሆኑ ቤታችሁ የሚገኝ ወርቅ፣ ጌጣጌጥ፣ ብር በጠቅላላ ከአካባቢያችሁ እንድታርቁ ነግራችኋለሁ። ከዛ በተረፈ ህጋዊ ዶክመንታችሁን ለማንኛውም እጃችሁ ላይ ይዛችሁ መንቀሳቀሳችሁንም እንዳትረሱ። እንታይ ዝብዘሎ ዓርብን ቀዳምን ኣነ ኤርትራውያን ዘተኮረ ፍተሻ ኣብ ኣዲስ ኣበባ ክግበር እዩ። ስለዚ ወርቅ እንተሊኩም ገለ እንተሊኩም ይዝብዘሎ መንቀሳቀሲኹም ሓዙ ይዝብዘሎ። ስለዚ እዚ ሓበሬታ እዚ ምንጭ የብሉን ባይ ዘ ወይ ምንጭ የብሉን ካበይ ምጭዎ ዓርብን ቀዳምን ማለት እዩ። ዓርብን ቀዳምን ሲ ንኤርትራውያን ፍተሻ ክግበር እዩ ዝብል ሲ ምንጭ የብሉን ካበይ ምጭዎ ወይ እውን ብጀኩ ዝዘረግሓውን የለን ነዛ ሓበሬታ ማለት እዩ። ግን ብብዝሒ ሼር ይበሃል ስለዝነበረ እቲ ኣብ ኣዲስ ኣበባ ዝነበረ ኻኒ ኣብ ኣዲስ ኣበባ ዘሎ ሰብ ካኒ ከምዚ ዓይነት ዜና ተሰሚዑ ኻኒ ኣትሊስት ከይደቀሰ እዩ ዝሓድር። ስለዚ ከምዚ ዓይነት ዜና ሓደ እንተዘይሰማዕኩም እውን ይሓይሽ ተረዲኹም ኣለኹም። እቲ ፍተሻ ይተረፈን ኣሎ እኮ እቲ ፍተሻ ዓርብን ቀዳምን ጥራይ ኣይኮነን ኩሉ ግዜ እዩ ዘሎ ንኤርትራዊ ገዝኡ ኣቲኻ ምፍታሽ ዘሎ ሓደ ግዜ ገንዘብ ምምንጣል ከምዚ ክሪኦ ፀናሕና እዩ። ብግዴታ ፓስፖርት መንጢልካ 5,000 ክፈል ትብሎ እንድሕር ሃሊኻሲ ስለዚ ዝምፍታሽ ካብ ቅድሚኡ ኖርማሊ ማለት እዩ። ስለዚ እቲ ፍተሻ ኣይተረፈን። እቲ ግን ብዓርብን ቀዳምን በቃ ዘተኮረን ኤርትራውያን ብምሉኦም ፍተሻ ክግበረሎም እዩ ዝብል ዜና ግን ምንጭ ስለዘይብሉ ከምዚ ከኣኒ ነቲ ብኣዲስ ኣበባ ዘሎ ስለ ዝርብሾ እቲ ምጥንቃቕ ከም ዘለዎ ኮይኑ ግን ከምዚ ዓይነት ነገር ነቲ ዓርብን ቀዳምን ዝብላ ዘሎ ከይርብሸኩም ወይ ድቃስ ንኸይከልኣኩም ዝምፅኤልኩም ማለት እዩ። ናብ ካልእ ሓበሬታ ምስ ንኸይድ ብዛዕባ ካምፓላ ዝምልከት እዩ። ኤርትራውያን ኣብ ካምፓላ ዝቕመጡ ዝተፈጥረ ዕግርግር ብዝብል ዝተፈላለዩ ቪድዮታት ቅድሚ ትማሊ ዘጋጠመ ይመስለኒ ብዙሕ ቪድዮታት ዝዝርጋሕ ኣሎ። ስለዚ ትሪእዎ ዘለኹም ኤርትራውያን ንሕሕዶም ተባይሶም ተባሂሉ ኣብ ዝተፈላለዩ ሜድያታት ዝዝርጋሕ ዘሎ እዩ ማለት እዩ። ይኹን እምበር እዚ ኣብ ዝሓለፈ ውሕዳት እዋናት ኣብ ቤልጅየም ዝተገብረ ሰላማዊ ሰልፊ ከምኡውን ብሜድያታት ይኹን ጎስጓስ ዝግበር ዝነበረ ኤርትራውያን ኣብ ዝተፈላለዩ ብፍላይ ኣብ ዩጋንዳ ከምኡውን ኣብ ኢትዮጵያን ዘለዉ መዕቆቡ ንኽረኽቡ ወይ እውን እቲ ናይ ስደተኛ ተዓፅዩ ስለ ዘሎ ንሱ ንክኽፈት እዩ ዝግበር ዝነበረ ሰላማዊ ሰልፊ ማለት እዩ። ይኹን እምበር እዚ ዝካየድ ዘሎ ኸ ተፃራርናቱ እዩ። ምክንያቱ ሓንቲ ሃገር እንድሕር እቲ ዝግበር ዘሎ ወይ ዝግበር ዘሎ ዕግርግር እንድሕር ንዜጋታታ ወይ እውን ንዓ ሰላም ዘይፈጠር እንድሕር ኮይኑ ስለዚ ክተፍቅድ እውን ኣይትኽእልን እያ ማለት እዩ። እዚ ከዓ ዝዓበየ መርትዖታት እዩ ንዓ ክኸውን ማለት እዩ። ስለዚ ከም ትሪእዎ ዘለኹም ብኣንጻሩ እቲ ዝግበር ዝነበረ ዝቐነየን ንዕኡ ከዓ ብኣንጻሩ ዕግርግር ኣብ መንጎ ኤርትራውያን ተፈጢሩ ኣሎ። ኣዝዩ ዘሕዝን እዩ። ሰላም ከመይ ኣለኹም? ኣብ ዘለኹም ሰላምን ጥዕና እናተመነው ሕጂ ዛ ቪድዮ ዝመልኣ ዘለኹ ሓደ ኣዝዩ ዘሻቐለንን ዝረበሸንን ዘፍርሐንን ቪድዮ ስለ ዝረኣኹ እቲ ቪድዮ ከዓ ካብ ኡጋንዳ ስለ ዝበሉን ማለት እዩ።
أبز حلفة معلتات كم تذكروا على تعسيت مالتي براسلس سلموا سلف جينا نينا حدا خابت زعباون إرتراويان أب أوغندا زلو مزجبا تتوصل لزبولة منجستي أب حماق كود كيم زخنا عينة أقول بلوك تسونيوم نحكم ناري ناي تمرتين ناي سرح ديو أقول بلوك تسونيوم زخنا سبون كبلة تسألو مثلزي منجست أوغندا مزجبا خجمبر إلنا سلموا سلف وتينا نيرا مايتو أبتجيزت أبتسلموا سلف تساتفكم كلاتكم مسرحهم قريفكم كل نجاركم أوانزيفكم سازم صح ما يمسكنكم ماي زي فيديو أب أوغندا ننحدهم إرتراين بتجرينيا نتزاربوا بولو رومو أركوب وقلة مسمعكم متعب حماق تسمعني مالت حدا خمي غيركم أوغندا خمس بتصحكم ذكر إتي أب إثيوبيا زحلفكم مشجر إتي أب دوب زحلفكم مشجر كسب أوغندا تبصحون دا تصلوكم بسلام كتبصحوا بتوقع عيسكم أو بتصحهم سي حج أمن نحركم كم عند بقى صغيرين بحق حزينة مالته مناتو انتهي ما بوقسوا أي فلوتكم جن بك عند حرة تبعيسكم حدا قلتم كم زغل حدا خصم كل خل حدا خموت كم زغل راح يجرد دعك مالتي سلزي حواتي من قصة أوغندا مزجوبهم إلنا بزي وينده بلنا مو بوخ عن زي أتوم إرتراويان هجر بتصلوا حبرت سبب بتصلوا زبل كال على التعالي لسي كم يجي رخص مع خلتنا حتى زلنا مالتي سلزي كل ما حد بقى دايز وخنا متقعتي قبل على إرتراويان وريد لنا نداقو هنا ننحركم تواهيدكم تواديبكم كندي كاب كال نيدق حدقات كلا خلو ننحركم كمزي تبقاسون كتبقايون كردقم بطعمي زي حزني أنا خليك زي خمسة ما عاد قال أي من سألني مهنياتو سب بعلو لبامي بعلو يمازازني لسلاح السمات سلزي كم حواتي جن سلزي زحزنتنن اتني خيدو زلنا قعزو نمزقباهم من خالقهم من ون عزيو ختصقمنا سلزو خونه ازيان ايش لي فيديو زي ما قالو سلزي حواتي حضرهم ابنا نحركم تحقاقزو تفاقرنبر باسي قلمتات اوغود مهنياتو كباس ولا حدا زركم ነገር የለ እንትፎ ነብስኩም ክትጉዱን ስድራኩም ከተጉሂን ማለት እዩ ጽንጅኩም ሰው ሰማዕኩምኒ ይቀነለይ ባእሲ አቃሩጽ በቃ ስለዚህ ጋር ሳይሮ ማንት ቪዲዮ እዝመስልኒ ሩክሳብ ዝቅጽል መደብ ሰላም